ምዕራፍ 4 ሰማያዊ ስርዓት አምልኾ ቁጥሪ 1 ድሕርዝ ድማ እንሆ ኣብ ሰማይ ክፉት ደገርየኹ እቲ ምሳይ ክዛረብ ከሎ ሰማዕኽዎ ከም መለኸት ዝኾነ ቀዳማይ ድምፂ ከዓ ድሕሪ ሕጂ ዝኸውን ነገር ክርእየካስ ነጀው ደይብ በለኒ ሽዕብ መንፈስ ኮንኩ እንሆ ድማ ኣብ ሰማይ ዝፋን ተነቢሩ ኣብቲ ዝፋን እውን ሓደ ተቐሚጡ ነበረ እቲ ተቐሚጥዎ ዝነበረ ከዓ ትርኢቱ እምኒ ያሲጵስን ሳርዲዮስን ይመስል ነቲ ዝፋን ድማ ስመራግድ ዝመስል ቀስተ ደመና ከቢብዎ ነበረ ኣብ ዙርያ እቲ ዝፋን ከዓ 24 ዝፋናት ኣብቲ ዝፋናት እውን ጻዕዳ ክዳውንቲ እተኸድኑ ኣብ ርእሶም ከዓ ኣኽሊል ወርቂ እተኸለሉ 24 ሽማግለታት ተቐሚጦም ርኢኹ ካብቲ ዝፋን ከዓ መባረቕን ደሃያትን ነጎዳታትን ወፀ ኣብ ቅድሚ እቲ ዝፋን ከዓ 7 መብራህቲ ሓዊ ይነድድ ነበረ ንሳቶም እቶም 7 መናፍስቲ ኣምላኽ እዮም ኣብ ቅድሚ እቲ ዝፋን ድማ ከም ባሕር መረፀን ዝኾነ ክሪስታል ዝመስል ኣሎ በቅድሚቶምን ብድሕሪቶምን ኣዒንቲ ዝመልኦም 4 እንስሳውን ኣብ ማእከል እቲ ዝፋንን ኣብ ዙርያ እቲ ዝፋንን ኣለዉ ተቐዳማይ እንስሳ ከዓ አንበሳ ይመስል ተኻላይ እንስሳ ድማ ብዕራይ ይመስል ሳልሳይ እንስሳ ከዓ ከም ገጽ ሰብ ዝመስል ገጽ ኣለዎ እቲ ራብዓይ እንስሳውን ዝነፍር ንስሪ ዝመስል እቶም 4 እንስሳ ድማ ነፍስ ወከፎም 6 ክንፊ ኣለዎም ብዙርያኦምን ብውሽጦምን ከዓ ኣዒንቲ መሊእዎም እዩ ለይትን መዓልትን ከይቋረጹ ድማ እቲ ዝነበረን ዘሎን ዝመጽን ኩሉ ዝከኣሎ እግዚአብሔር ኣምላኽ ቅዱስ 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 እዩ ይብሉ እቶም እንስሳ ነቲ ኣብ ዝፋን እተቐመጠ ንዘለዓለመ ዓለም ህያው ኮይኑ ዝነብር ክብርን ስብሓትን ምስጋናን ክህብዎ ከለዉ እቶም 24 ሽማግለታት ኣብ ቅድሚቲ ኣብ ዝፋን ተቐሚጡ ዘሎ ፍግም ኢሎም ኦ ጎይታናን ኣምላኽናን ንብዘሎ ንስኻ ፈጢርካዮ ስለ ፍቓድካውን ኮይኑን ተፈጢሩን እዩ እሞ ንስኻ ክብርን ስብሓትን ስልጣንን ንምውሳድ ብቑዕ ኢኻ እናበሉ ነቲ ንዘለዓለመ ዓለም ህያው ኮይኑ ዝነብር እናሰገዱ ኣኽሊላቶም ናብ ቅድሚቲ ዝፋን ይድርብዩ ኣለዉ